حصر متن زبالو سابر زينة تتلونا اسكا موداتا نختكتاتلنا بخبرنا عدم البرهان كاب تግራይ ወተሃደራት አምጺኡ አሰሊፉ ክብል ሌተናንት ጀነራል መሐመድ ሐምዳን ደጋሎ ከሲሱ ሌተናንት ጀነራል ሐምዳን መሐመድ ዳጋሎ ወይ ድማ ሄሜቲ ዋና አዛዚ ኃይለታት ቁልጡፍ ደገፍ ምስ አብ ኡጋንዳ ዝርከቡ ሱዳናውያን ደገፍቱ ዘተ አብ ዘካየደሉ 22 ደቂቃ አቢሉ ዝወሰደ ዘረባ ኣብ ዝገበረሉ እዋን ብዙሕ ዛዕባታት ከም ዘለዓለ ሬድዮ ዳባንጋን ብምግላጽ ንዝተወሰኑ ነጥብታት ኣተኪራ ናብ ንባብ ኣቕሪባ እያ ሌተናንት ጀነራል ዳጋሎ ሓይልታት አልቡርሃን ን4 ዓመታት ንውግእ ክዳሎ ከም ዝጸንሐ ብምጥቃስ ደማዊ ኩናት ብምክያዱ ይቕሬታ ሓቲቱ ንሕና ኣብ ኣዕናዊ ኩነታት ምእታውና ድማ ንሓዝን ኢሉ ንሕና ግን ተጠሊምና ኢና ጥድመት ንዓቶም ሓድሽ ኣይኮነን ኢሉ نقال ترابي ون انتخنا تقليمو ايام كبل قاليتو بوليس السودان نسراوي السودان وقينو كم زي مسلافو زمسجنا داقالو زوج نايهلونا قداي بمخانو نواقع زلنا نعاهمون ايو بمبال افليتو جنرال داقالو انصار سراويت البرهان تراي زي كونس انصار احوات اسلام مسلم برازر هودن كالوت عالم لغايان تكالات كم زخونا بمتقاس نايزي مرأي استفلاليا عينتات سب أربو نفرتي مرأي تراي أخل أبنت إيو إلو داقالو سراويت البرهان مسجوجل الشبابن سممعنت كم زفت سما خاسيسو اتي سممعنت جما تهنكتات ناتوم نمتقام كم زخونا أبريهو البرهان سراويت كاب تقراي أمتيو كم زسلف الزخاسس داقالو أبدوب قبس أون انتخونا كابوز أي هاقراس بممزع أسليفو يكبل وغيسو ካብ ርእሰ ከተማ ካርቱም ዝወጹሉ ምኽንያት ከብርህ እንከሎ አልቡርሃን ናብ ውሽጢ ሓይሊ ድሕነትና ኣትዩ ከም ዝነበረን ብምቕጻል ሓያሎ ሰብ ኣልቦ ነፈርቲ ናይ ሓሶት ፕሮፓጋንዳን ከሰልፍ ከም ብምኽኣሉ ምዃኑ ገሊጹ ጀነራል ዳጋሮ ወሲኹ አልቡርሃን ካብ ጎረባብቲ ሃገራት ሰብ ኣልቦ ነፈርቲ ደገፍ እንተዘይረክብ ነይሩ እቲ ኩናት ኣብዚ እዋን እዚ ምስ ተዛዘመ ነይሩ ንፖርት ሱዳን ሓዊሱ ንመላእ ሃገር ምስ ተቆጻጸርና ነርና ኢሉ እቲ ኩናት ከቢድ ክሳራ ዋጋ ከም ዝኸፈለ ዝገለጸ ዳጋሎ ካብ ሓንቲ ስድራ ቤት ክሳብ 8 ሰባት ከም ዝተቐተሉ ገሊጹ ቀድመ እቲ ኩናት 132,000 ተጋደልቲ ከም ዝነበሩ ዝገለጸ ጀነራል ነዚ ቁጥሪ እዚ ልዕሊ 500,000 ከም ዝበጽሐ ብምግላጽ ካብቲ ንምብራቃዊ ክፋል ሃገርና ዝቆጻጸር ዝነበረ ሰራዊት አልቡርሃን ዝሓየልና ኢና ኢሉሎ ኣብ መወዳእታ ኣብ ልዕሊ ሰራዊት አልቡርሃን ሰፊሕ መጥቃዕቲ ክንፍጽም ንኽእል ነርና እንተኾነ ግን እቲ ዝዓበየ እንቅፋት ዘጋጥመና ዘሎ እስላማዊ ምንቅስቓሳት ዕሱባት ሰራዊትን ነዚ ዕድል ክጥቀሙሉ ዘይደልዩ ሓይልታት ምዃኖም ጠቒሱ ክትብል እታ ሬድዮ ሓቢራ በኻሊእ ዜና ኣብ ማር ኣላጎ ናብ ዝርከብ መንበሪ ገዛ ፕሬዚዳንት ትራምፕ ብሕቡእ ከኣቱ ዝፈተነ ውልቀ ሰብ ብሰብ ጸጥታ ተቐቲሉ ሚኒስትራዊ አገልግሎት አሜሪካ ወይ ድማ ሴክሬት ሰርቪስ እቲ ውልቀ ሰብ ከም ዝቀተለት ገለጸ ኮይኑ እቲ ፍጻመ ዘጋጠመ ድማ ፕሬዚዳንት ትራምፕ ኣብ ዋሽንግተን ኣብ ዝነበረሉ እዋን እዩ እቲ አገልግሎት እውን ኣብ ፍሎሪዳ ኣብ ዝርከብ መዘናግዒ ቦታ ትራምፕ ንኽፍጸም ተሓሲቡ ዝነበረ መጥቃዕቲ ከፍሽሎ ከም ዝኽኣለ እዩ ገሊጹ እቲ ዕጡቕ ኣብ 20ታት ዕድሚኡ ከም ዝነበረ እውን ተሓቢሩ እዩ ዘሎ ፕሬዚዳንት ትራምፕ ኣብ መወዳእታ ሰሙን ቀዳም ሰንበት ኣብ ፓልም ቢች ፍሎሪዳ ኣብ ዝርከብ ማር ኣላጎ መዘናግዒኡ ከም ዘሕለፈ እውን ዝፍለጥ እዩ ብኻሊእ ዜና ሶማሊላንድ ንኣሜሪካ መዓድናት ወይ ድማ ወተሃደራዊ መደብር ክትህብ ድልውቲ ምዃና ገሊጻ ሶማሊላንድ ንኣሜሪካ መዓድናት ወይ ድማ ወተሃደራዊ ማዕስከር ክትህባ ድልውቲ ምዃና ሓደ ሚኒስቴር ሶማሊላንድ ካዳር ሁሴን አብዲ ንማዕከን ዜና አጃንስ ፍራንስ ፕሬስ ኣብ ዝሃቦ መግለጽ ሓቢሩ እቲ ሚኒስተር ነቲ ማዕከን ዜና ሎሚ ኣብ ዝሃቦ መግለጺ ኣሜሪካ ንገለ ማዕድናዊ ጸጋታትና ክትጥቀመሉን ወተሃደራዊ ማዕስከራት ክትሃንጽን ክነፍቅድ ኢና ብምባል ሶማሊላንድ ምስ ዋሽንግተን ኣብ ስምምዕ ክትበጽሕ ተስፋ ከም ዘለዎ ኣንፊቱ ፕሬዚዳንት ሶማሊላንድ ዓብዲራሕማን መሐመድ عبدالله قدم حيدت سمونات إسرائيل نمعدناوي ጸጋታት ሶማሊላንድ ኣብ ረብሓ ከተውዕሎ ሓሳብ ኣቕሪቡ ምንባሩ ይዝከር ሶማሊላንድ ን34 ዓመታት ካብ ሶማልያ ነጻነታ እኳ እንተኣወጀት ብዘይካ እስራኤል ካሊ ኣፍልጦ ዝሃበትላ ሃገር የላን
እስራኤል ኣብ ዝሓለፈ ወርሒ ታሕሳስ ንሶማሊላንድ ኣፍልጦ ከም ዝሃበታ ይፍለጥ። ሕብረት ኣፍሪቃን ሓያሎ ሃገራት ዓረብን እስራኤልን ንሶማልያ ንምድጋፍ ዝወሰደቶ ስጉምቲ ክኹንኑ እንከለዉ ፕሬዚዳንት ዶናልድ ትራምፕ ግን ነቲ እስራኤል ንሶማሊላንድ ዝሃበቶ ኣፍልጦ ክከላኸል እዩ ጸኒሑ። ካልእ ዜና ድማ ጉዳይ ኢትዮጵያን ኤርትራን ብፕሮፌሰር መሓሪ ታደለ ማሩ ልቢ ዝሰብር ኣፋፍኖት ቀጥታዊ ወተሃደራዊ ግጭት ኢትዮጵያን ኤርትራን ዝገሃደሉ ዕድል ካብ መዓልቲ ናብ መዓልቲ እናወሰኸ መፂኡ ኣሎ። ሳዕቤኑ ነቲ ብዕሊ ዝተሰነደ መዳርግቲ ዘይብሉ መጠን ሞት፣ ጅምላዊ ምፍንቓልን ሰፍ ዘይብል ቁጠባዊ ድቀትን ሓዊሱ ዝለዓለ ሰብኣውን ቁጠባውን ዋጋ ናይቲ ግጭት ዝኸፈለ ወለዶ ኣዝዩ ኣዕናዊ እዩ ዝኸውን። ቀርኒ ኣፍሪካ ኮነ ዓለም ኣብቲ ዞባ ካሊእ ኩናት ክፃወሩ ኣይኽእሉን። ነዚ ኩናት ንምክልኻል ዘሎ ዕድል ብቕልጡፍ እናፀበበ ይኸይድ ኣሎ። ኢድካን እግርኻን ኣጣሚርካ ምርኣይ ህልቀት ኣማይታ ሸሓት ህይወት ክስዕብ ይኽእል እዩ። ውዕሊ ፕሪቶርያ ዘምህረናን ኣብዚ ዘለናሉ መዋዕል ካብ ዝረአ ዝውቱር ሃዋህው ብተቓራኒ ዘስንቐና ተስፋ እንተሃለወ ዲፕሎማሲ ብውፍይነት እንተደኣ ተተግቢሩ ቀጥታዊ ሳዕቤን ኩናት ዝበፅሕ ሞት ሰብ ብዝለዓለ ደረጃ ክንክይ ምኽኣሉ እዩ። እቲ ብ2015 ዓ.ም ዝተፈረመ ውዕል ዘመላኽቶ እውን ንሱ እዩ። ሽምግልና ብውነ እንተተኻይዱ ተሰማዕነት ብዘለዎን ሃገራት እንተተደጊፉ ዋላ የማና ኣዕናዊ ዝበሃሉ ግጭታት እውን ደው ከብል ይኽእል እዩ። ስለዝኾነ ድማ ውዕሊ ፕሪቶርያ ተወሳኺ ህልቀት ደቂ ሰብ ዘትረፈ ዓብዪ ሰብኣዊ ዕኖት እንትኸውን ዓብዪ ሰብኣዊ ዓወት እንትኸውን ዝተሓላለኹ ዓለም ለኸ ግጭታት ኣብ ምፍታሕ ዲፕሎማስያዊ ጻዕሪ ዘለዎ ዋጋ ዘረጋግጽ እዩ። እቲ ኩናት ኣብታ መቐመጢት ሕብረት ኣፍሪካ ዝኾነት ዝተኻየደ ዓለም ለኻዊ መልክዕ ዝሓዘ ኩናት እንተነበረ እኳ ኮነ ተባሂሉ ትኩረት ክስእን ተገይሩ እዩ። ኣብዚ ሕዚ እዋን ክልቲአን ሃገራት ንኻሊእ ኩናት ሰፊሕ ወተሃደራዊ ምድላዋት ይገብራ እኳ እንተሃለዋ በዞም ትካላት ኮነ መሪሕነቶም ትርጉም ዘለዎ ጻዕሪ ኣይተገበረን። እቲ ቅድሚ ቁሩብ መዓልታት ዝተዛዘመ ጉባኤ መራሕቲ ሕብረት ኣፍሪካ ነዚ ውድቀት ክደጊምዎ ኣሎ። ሰኣን ትርጉም ብዘለዎ ደረጃ ኣብቲ ጉዳይን ምዝታይን ብዝከኣሎ መጠን ምስ ኣሜሪካን ሕብረት ኣውሮፓን ዝመሳሰሉ ተሰማዕነት ዘለዎም ኣካላት ብምውዳድ ነቲ ክተርፍ ዝኽእል ኩናት ክከላኸል ብዘይምኽኣሉ ዘምለጠ ዕድል ኮይኑ ኣሎ። ኣብ መንጎ ኢትዮጵያን ኤርትራን ዘሎ ምስሕሓብ ምስቲ ኣብ መንጎ ኣውራ ሓይልታት ማእኸላይ ምብራቕ ዘሎ ጂኦፖለቲካዊ ምንሕናሕ ዝተሓላለኸ እዩ። መራሕቲ እዘን ሃገራት ኣብ ዙርያ ውልቀ ሰባት ዝሽክርከር ብዙሕ ኣጋቲ ዘይብሉ ስልጣን መንግስትነት ዞባዊ ጎብላልነት ምውናን ዝዕላምኡ ቁጠባዊ ምንቅስቓስ ዝቆፃፀሩ እዮም። ኣብዚ ሕዚ እዋን እቲ ኩነታት ከይገደብ ጠጠው ንምባል ዘኽእል ተሰማዕነት ዘለዎ ፕሬዚዳንት ኣሜሪካ ትራምፕ ጥራሕ ይመስል። እቲ ናይ ውክልና ኩናቶም ኣብ ቀርኒ ኣፍሪካ ዝምውልዎ ማዕለያ ዘይብሎም ተዋሳኣትን ምስቶም መራሕቲ ኣፍሪካ ዝገብርዎ ኣብ ድሕንነት ማይ ወይ ድማ ዋተር ሴኩሪቲ ምውሓስ ባሕሪ ወይ ድማ ሶቨርኒቲ ኣክሰስ ቱ ዘ ሲ ግዝኣታዊ ሉዓላውነት ቴሪቶሪያል ሶቨርኒቲ ነፃነት ወይ ድማ ኢንዲፐንደንስ ውዕል ኣብርሃምን አብርሃም ኣኮርድስ ዝተጠናነጉ ኮይኖም ነቲ ዞባ ናብ ብርሰት የምርሕዎ ኣለዉ። ኣብዚ ኩነታት ምውሓስ ድሕንነት ሲቪላት ፕሮቴክሽን ኦፍ ሲቪሊያንስ ኣብ ቦትኡ ክህልው ዝግባእ ቀዳምነት ዝወሃቦ ውራይና እዩ። ዝኸበርኩም ተኸታተልቲ ንሎም ዝሓዝናዮም ዜናታት እዞም ክትከታተልኩም ፀናሕኩም ይመስሉ። ሰብስክራይብ ብምግባር ኣብ ቀፃሊ ካሊእ ዜናታት ፖስት ክንገብር ከለና ሰብስክራይብ ጌርኩም ብምፅናሕ ቪድዮታትና ንክትከታተሉ ንዕድመኩም ይቀኒልና። ቻዋት